ሰላም፣ ከመይ ቀኒኹም? ናይ ሎሚ መደብና ድማኒ ካብቲ ፍሉጥ መደብና ማለት እዩ፣ ናብ ክርስቶስ ዝወስድ መንገዲ ዝብል 10ይ ምዕራፍ ኢና ክንርኢ ሎሚ። 10ይ ምዕራፍ ድማኒ ንኣምላኽ ምፍላጥ እዩ ዝብል። እሞ ከምቲ ልምድና ጸሎት ከነቐድም ኢና፣ ንጸሊ። ቅዱስ እግዚኣብሔር ኣቦ፣ ክብርን ምስጋናን ንዓኻ ይኹን። ቅዱስ ኣቦ፣ ነዚ ግዜ እዝን ነዚ ሰዓት እዝን ስለ ዝሃብካና፣ ቃልካ ንኽንሰምዕ ተመስገን። ምስትውዓል ትህበና ንስኻ በይንኻ ኢኻ እሞ፣ ኣምላኽ መንፈስካ ኣይፈለየና። ንቓልካ ክንሰምዕ ከለና ብስም የሱስ፣ ኣሜን። ናይ ሎሚ መደብና ድማኒ ኣርእስትና ንኣምላኽ ምፍላጥ ዝብል 10ይ ምዕራፍ ካብቲ ናብ ክርስቶስ ዝወስድ መንገዲ ዝብል እዩ። ንኣምላኽ እንፈልጠሉን ምስኡ እንሓብረሉን መገድታት ብዙሕ እዩ። ብሓቂ ፍጥረት ኩሉ ከየቋረጸ ንሕዋሳትና ይምስክርን ይእምትን። ንኽፉት ልቢ ብስራሕ ኢድ ኣምላኽ ከም እተገልጸ ፍቕሪ እግዚኣብሔርን ክብሩን ይፍለጦ እዩ። ጽን ዝብል እዝኒ ነቲ ፈጣሪ ብተፈጥሮ ኣቢሉ ዘመሓላልፎ መልእኽቲ ክሰምዕን ከስተውዕልን ይኽእል እዩ። ለምለም ሽኻታት፣ ልሙዓት ነዋሕቲ ኣእዋም፣ ዝጥጥዑ ነገራት፣ ዕምባባታት፣ ሰመም ዝብሉ ደበናታት፣ ጅው እናበለ ዝዘንብ ዝናብ፣ ጃሕጃሕታ ማያት፣ ክብሪ ሰማያት፣ ኩላቶም ንልብና ዝኸውን መልእኽቲ ኣለዎም። ብሓቂ ምስቲ ዝፈጠሮም ከላልዩና እውን ይኽእሉ እዮም። ማለት ጽን እንተ ደኣ ኢልና፣ እንተ ደኣ ከነስተውዕል ወሲንና ማለት እዩ። መድሓኒና ነቲ ክቡር ትምህርትታቱ ምስ ተፈጥሮ ኣተሓሒዙ የቕርቦ እዩ ነይሩ። ኩሉ ሳዕ ኣብቲ ናይ ጎይታና የሱስ ክርስቶስ ታሪኽ እንተ ደኣ ርኢና፣ ኩሉ ግዜ ምስ ተፈጥሮ እንዳተሓሓዘ እዩ ዘቕርቦ ነይሩ። ኣእዋም፣ ኣዕዋፍ፣ ኣብ ጎላጉልን ኮረቢትን ዝርከቡ ዕምባባታት፣ ባሕርታት፣ ቀላያት፣ ከቢቦምና ዘለዉ ውቁባት ሰማያት፣ ከምኡውን እቲ ዕለት ዕለት ዘጋጥመና ናይ ናብራና ኣጋጣሚታት መዘኻኸሪ እቲ ትምህርትታት ሓቂ ኮይኑ፣ ኣብ ዕለታዊ ጻዕርታትና ከም ንዝክሮ ተዋሂቡ ንረኽቦ። ብሓቂ ነቲ ኣምላኽ ዝፈጠሮ ስራሕ ጥራይ ጽን እንተንብል፣ ግሩም ዝኾነ ናይ እዙዛትን እሙናትን ምዃን ትምህርትታት ካብኡ ክንመሃር ምኸኣልና ነይርና። ካብቶም መገዶም እኳ ዘይረኣየ እንተኾነ፣ ንውሉድ ወለዶ ከይተዛብዑ ዝጓዓዙ ከዋኽብቲ ሰማይ ጀሚርካ ክሳዕ እቶም ደቀቕቲ ፍጥረታት ስርዓት ፈጣሪ እዮም ዝስዕቡ። ኣምላኽ ከኣ ነቲ ዝፈጠሮ ኩሉ ይእርንብን ይናብን። ብሓቂ ካብቲ ስፍሩን ቁጽሩን ማእለያ ዘይብሉ ፍጥረቱ ክሳዕ እታ ንእሽቶ ዑፍ ከይተሰከፈት ትነፍርን ትዝምርን ጀሚርካ ኩሉ ኣብ ትሕቲ ስልጣን ፈጣሪ እዩ ዘሎ። ብምሉኡ ስርዓቱን ድሌቱን ከኣ ንሱ ይምድበሉ እግዚኣብሔር ባዕሉ። እዚ ብሓቂ ከነስተውዕሎ ይግበና። ኩሉ ካብታ ዝደቐቐት ክሳብ እታ ዝለዓለት ኩሉ እግዚኣብሔር እዩ ዝፈጠሮ፣ ንሱ እዩ ዝእርንቦን ዝናብዮን። ካብቲ ስፍሩን ቁጽሩን ማእለያ ዘይብሉ ፍጥረቱ ክሳዕ እታ ንእሽቶ ዑፍ ከይተሰከፈት ትነፍርን ትዝምርን ጀሚርካ ኩሉ ኣብ ትሕቲ ስልጣን ፈጣሪ እዩ። ስርዓቱን ድልየቱን ከኣ ንሱ ይምድበሉ ማለት እዩ። ሰብ ኣብ ዕለታዊ ጻዕሩ ላዕልን ታሕትን ክብል ከሎ ወይ ህድእ ኢሉ ኣብ ጸሎት ከቐልብ ከሎ፣ ብለይቲ ደቂሱ ከዕርፍን ንግሆ ክነቅሕን ከሎ፣ እቲ ሃብታም ኣብ ኣዳራሹ ብላዕ ስተ ክበሃለሉ ከሎ፣ እቲ ድኻ ድማ እታ ንሒደት ስድራኡ ኣኪቡ ኣብ ዙርያ እታ ንእሽቶ መኣዲ ኮፍ ምስ በለ፣ ነዚ ኩሉ እቲ ርሕሩሕ ሰማያዊ ኣቦ ይዕዘቦ ኣሎ። ንሱ ዘይጥምታ ጥብ ትብል ንብዓት፣ ንሱ ዘይምልከታ ፍሽኽታ የለን። ክብሪ ንኣምላኽ ይኹን። ንሱ ኩሉ ይዕዘብ ኣሎ። ንሱ ብምሉኡ ይሪኦ ኣሎ። ማለትሲ እግዚኣብሔር ኣይርእየንን እንታይ ኢልካ ብሓቂ ሸቐልቀል በይንኻ ከም ዘለኻ ኮይኑ ክስምዓካ ኣይግባእን። ንሳ ዘይርእያ ጥብ ትብል ንፍዓት፣ ንሱ ዘይርእዮ ፍሽኽታ የለን። ኩሉ ኣብ ትዕዝብቱ እዩ። ነዚ ኩሉ እንተ ደኣ ብምሉእ ኣሚንና፣ ብዘየድሊ ስክፍታታት ልብና ኣይምተሸበረን ነይሩ። ብሓቂ ህይወትና ድማ ከምዚ ሕጂ ተስፋ ብምቑራጽ ኣይምመላእናያን ነይርና፣ ኣይምተመልአትን ነይራ ህይወትና። ኩሉ ነገር ንእሽቶ ኮነ ዓቢ፣ ነቲ ካብ ብዙሕ ሓሳብን ብዙሕ ክብደትን እተላዕለ ንኸይሽግሮን ንኸይከብዶን ንኢድ ኣምላኽና ምሃብናዮ። ሽዑ እቲ ብዙሓት ሰባት ነዊሕ እዋን ስኢኖሞ ዘለዉ ናይ መንፈስ ቅሳነት ምረኸብና ነይርና። ብሓቂ ነቲ ሕጂ ኣብዛ ምድርና ዘሎ ጽቡቕ ናይ ፍጥረት ነገራት ምስ ንርኢ፣ ናይታ ሓዳስ ምድሪ ጽላሎት መርገም ሓጢኣት ዘይብላ መልክዕ ደኣ ከመይ ኮን ዘገርም ይኸውን? ቤት ድሑናት ካብቲ ብሕልናና ክንግምቶ እንኽእል ጽባቐ ኣዝዩ ዝለዓለ እዩ። እዚ ኣብ ተፈጥሮ እንርእዮ ጽቡቕ ትርኢታት ብኸፊል ክብሪ ፈጣሪ ዘርኢ እዩ። ስለዚ ድማ እዩ እቲ ዓይኒ ዘይረኣየቶ፣ እዝኒ ኸኣ ዘይሰምዓቶ፣ ኣብ ልቢ ሰብ እውን ዘይተሓስበ ኣምላኽ ነቶም ዘፍቅርዎ ኣዳልዩሎም ኣሎ ዝብል ኣብ ቅዱስ ጽሑፍ ዘሎ። እዚ ኣብ ቀዳማይቲ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 2 ፍቕዲ 9 ንረኽቦ። ተቐነይትን ጠቢባትን ጠቢበኛታትን ስነ ፍጥረትን ዝኾኑ ሰባት ዝበልዎን ዝጸሓፍዎን ብዙሕ ይህሉ ይኸውን። እንተኾነ ግን ክርስትያን ጥራይ እዩ ነዚ ዝርእዮ ውቁብ ፍጥረት ኣምላኽ ክርኢ ከሎ ብፈጣሪ ስለ ዝኣምን ንፈጣሪ እናመስገነ ክሕጎስ ዝኽእል። ኣብ ብሩሃት ዕምባባታትን ልሙዓት ኣቑጽልትን፣ ኣብ ኮረቢትን ኣኽራንን ኣብ ወሓዚ ማያትን ቀላያትን ፍቕሪ ኣምላኽ ንደቂ ሰብ ክረአ ዝኽእል፣ ክርኢ ዝኽእል እቲ ኣማኒ ጥራሕ እዩ። ኣምላኽ በቲ ዕለት ዕለት ዝህበና ጽቡቕ ህያባቱን ብመንፈሱን ንኣና ካብ ምዝራብ ኣየባተኸን። ኣብ ዙርያና ዘሎ ኩሉ ነገር፣ እቲ በብመዓልቲ ዝኸውን ምልውዋጥ ኩሉ ልብና ከስተውዕሎ እንተ ደኣ ዝኽፈትን ክቡር ትምህርቲ ምረኸብና እንተ ዝኽፈት ነይሩ ልብና ከስተውዕሎ። ዘማራይ ቅዱስ ዳዊት ነቲ ኣምላኽ ዝፈጠሮ ተዓዚቡ ከምዚ ኢሉ ኣሎ፣ "ምድሪ ብሳህሊ እግዚኣብሔር መሊኣ እያ" ኢሉ ኣብ መዝሙር ዳዊት መበል 33 ምዕራፍ ፍቕዲ 5። ለባም ነዚ ከስተውዕሎ እዩ፣ ንጸጋ እግዚኣብሔር ከኣ ከስተውዕሎ እዩ ድማ ኢሉ ኣብ መዝሙር መበል 147 ፍቕዲ 43። እግዚኣብሔር ምግላጽ ባህሪኡን ምስ ሰብ ዝሰርሖ ስራሕን እቲ ዓብዪ ግብሪ ምድሓንን ኣብዚ ከም ዘሎ ብቓሉ ይነግረና። ናይ ኣበው፣ ናይ ነቢያት፣ ናይ ካልኦት ቀዳሞት ቅዱሳን ሰባት ታሪኽ እንሆ ኣብ ቅድሜና ተገሊጹ ኣሎ። ንሳቶም እውን ከማና ድኹማት ሰባት እዮም ነይሮም ይብለና ኣብ መልእኽቲ ጳውሎስ፣ ኣብ መልእኽቲ ያዕቆብ ምዕራፍ 5 ፍቕዲ 17። ካብ ፍርሃት ዝተላዕለ ብፈተና ከማና ከም ተጻዕሩ፣ ከም ዝወደቑ ንርኢ። ምስናይ እዚ ግና ከም ብሓድሽ ትብዓት ረኺቦም ብጸጋ ኣምላኽ ከም ዝሰዓሩ ኸኣ ተነጊሩልና ኣሎ። ስለዚ እቲ ከነስተብህሎ ዘለና እንታይ እዩ? ቀቅድሜና ዝሰዓሩ ቅዱሳን ሰባት ኣለዉ። ስለዚ እዚ ተዋሂቡና ዘሎ ክቡር ተመክሮታት ማለት እዩ። በዞም ቅዱሳን ሰባት ቅድሜና ዝሓለፉ ናይ ቀደም ናይ እምነት ሰባት፣ ስለቲ እቶም ነዚ ተመክሮታት ዘሕለፉ ሰባትን ዝረኸብዎ በረኸታትን ምስ እንዕዘብ፣ እቲ ንኦም ናይ ሓቂ መንፈሳውያን ዝገበሮም መንፈስ ንኣና ድማ ኣብ ልብና ናይ ቅዱስ ቅንኣት ሃልሃልታ የሕድር። ብሓቂ ምስኣቶም ንኣምላኽና ክንስዕብ፣ ብባህሪና ከምኦም ንምዃን ከም እንምነ ይገብረና ማለት እዩ። ቅዱስ ሃልሃልታ ኣብ ልብና፣ ልብና ንኸምኡ ናብኡ ይዘዙ ማለት እዩ። የሱስ ብዛዕባ መጻሕፍቲ ብሉይ ኪዳን ከም ተዛረቦ፣ ከምኡውን ሕጂ ብሓድሽ ኪዳን ንሳተን ስለየን ዝምስክራ ኢሉ ኣብ ወንጌል ዮሃንስ ምዕራፍ 5 ፍቕዲ 39። ተስፋ ዘለኣለማዊ ህይወትና ክርስቶስ ከም ዝኾነ ዝምስክራ እወ እዘን ቅዱሳት ጽሑፋት እዚአን እየን። ካብ መጀመርታ ፍጥረት ኣትሒዙ ዝተገብረ ዘበለ ኩሉ ብዘይ ብኡ ዝተገብረ ገለ እኳ የልቦን ይብለና ኣብ ወንጌል ዮሃንስ ምዕራፍ 1 ፍቕዲ 3፣ ጎይታና የሱስ ክርስቶስ ማለት እዩ። ክሳብ እታ ናይ መወዳእታ ተስፍኡ እንሆ ቀልጢፈ እመጽእ ኣለኹ ዝብል ማለት እዩ። ኣብ ራእይ ዮሃንስ ምዕራፍ 22 ፍቕዲ 12 እትፍጸም ድማ ክሳብታ፣ ማለትሲ ክሳብታ ኣብ መወዳእታ ዝሃባ ተስፋ ኣብ ራእይ ዮሃንስ እንሆ ቀልጢፈ እመጽእ ኣለኹ ዝብል ክሳዕ እታ ተስፋታት ኣምላኽ ብሙሉእ ክሳዕ እዛ ተስፋ እዚኣ ዝፍጸም ብዘይ ብኡ ዝኸውን የልቦን። ስለዚ ቃሉ ብምንባብ ደሃዩ ክንሰምዕ ይግብኣና እዩ። ክቡራት ኣሕዋትን ኣሓትን፣ ቃሉ ብምፍላጥ ምስኡ ኣጸቢቕና ንላለ ማለት እዩ። እንተ ደኣ ንሱ እዘን ጽሑፋት እዚአን ብዛዕባ እየን ዝምስክራ እንድሕር ደኣ ኢሉን፣ ስለዚ ንቃሉ ብምንባብ ንሕና ንዕኡ ኣዚና ንፈልጦን ምስኡ ኣጸቢቕና ንላለን። ንልብኹም ብቓል ኣምላኽ ልብኹም ብቓል ኣምላኽ ይምላእ፣ ነቲ ዝቃጸል ድምጽኹም ዘርዊ ማይ ህይወት ንሱ በይኑ እዩ። ይቕሬታ፣ ነቲ ዝቃጸል ጽምእና ማለት ነቲ ዝቃጸል ጽምእኹም ዘርዊ፣ ጽምእና ዘርዊ ማይ ህይወት በይኑ ጎይታና የሱስ ክርስቶስ እዩ። እቲ ካብ ሰማይ ዝወረደ እንጌራ ህይወት ንሱ እዩ። ነዚ ድማ እዩ ስጋ ወዲ ሰብ ከይበላዕኩም ደሙ እውን ከይሰተኹም ህይወት የብልኩምን ዝበለ። እዚ ንብዙሓት ሰባት ዝደንጸዎም፣ እዚ ምስ ተዛረበ ብዙሓት ሰባት ንድሕሪት ክምለሱ ዝጀመሩ ሽዑ እዚ እዩ። እንታይ ዓይነት መልእኽቲ እዩ? ከመይ ጌርና ከነስተውዕሎ ኢና ዝብል እዩ። ግን ንሱ ከም ነታ ጸመት ነፍሲ ዘርዊ ህይወት፣ ማይ ህይወት ጎይታና የሱስ ክርስቶስ እዩ። እቲ ካብ ሰማይ ዝወረደ እንጌራ ህይወት ንሱ እዩ። ነዚ ድማ እዩ ጎይታና የሱስ ክርስቶስ ስጋ ወዲ ሰብ ከይበላዕኩም ደሙ እውን ከይሰተኹም ህይወት የብልኩምን ዝበለ ኣብ ወንጌል ዮሃንስ ምዕራፍ 6 ፍቕዲ 53 ከምኡ እውን ፍቕዲ 63። ከምቲ ናይ ስጋ ኣካላትና ብንበልዖን ንሰትዮን ተሰሪሑ ዘሎ፣ መንፈሳዊ ሓይልና ድማ ከምኡ በቲ እንሓስቦን እነስተንትኖን ይምገብ እሞ ብኡ ይሕይል ወይ ከዓ ይደክም። ምህዞ ምድሓን መላእኽቲ ሰማይ ዘስተንትንዎ ኣርእስተ ነገር እዩ ብሓቂ። እቶም ዝድሕኑ ድማ ናይ ዘለኣለም ኣርእስቲ ዜማ ምስጋናኦም ክገብርዎ እዮም። ከምኡ እዩ ዝብለና ጽሑፋት። ሕጂ እንተኾነ ብዕቱብ ከነስተንትኖ ዝግባእ ኣርእስቲ ዝርርብና ክኸውን ይግብኦ እዩ። ሕጂ እውን እንተኾነ ናይ የሱስ ክርስቶስ መወዳእታ ዘይብሉ ምሕረትን ፍቕርን ኣብ ክንዳና ምማቱን በጃ ምሕላፉን ብቁም ነገር ከነስተብህለሉን ከነቕልበሉን ዝግባእ ኣርእስተ ነገር እዩ። ብዛዕባ ጠባይ እቲ ንሱ በይኑ መድሓኒናን ኣማላዲናን ዝኾነ የሱስ ክርስቶስ ከየባተኽና ከነስተንትን ይግባኣና። ኩሉ ጠባይ ፍጹም ንዕኡ ክንመስል። ብዛዕባ እታ ንወገኑ ካብ ሓጢኣቶም ንምድሓን ኢሉ ዝመጽኣላ ተልእኾኡ ከነስተንትን ይግባእ። ብኸምዚ ድማ፣ ብኸምዚ ዝበለ ሰማያዊ ሓሳባት ምስ እንተሓዝ፣ እምነትናን ፍቕርናን እናዓበየ ይኸይድ። ጸሎትና ኣብ ቅድሚ ፈጣሪ ቅቡል እናኾነ ይመጽእ። ከመይሲ፣ ብፍቕርን እምነትን ዝተደገፈ፣ ብፍልጠት መንፈሳዊ ቅንኣት ዝቐረበ ስለ ዝኾነ እዩ። የሱስ ነቶም ብኡ ኣቢሎም ናብ ኣምላኽ ዝመጹ ፈጺሙ ከድሕኖም ዝኽእል ሓይሉ እምነት እናጸንዐ ኣብ ዕለታዊ ህይወት እናተገልጸ ይመጽእ ማለት እዩ። ከምኡ እዩ ዝብለና እቲ መጽሓፍ ቅዱስ። የሱስ ኩሉ ሳዕ ምእንትኦም ክልምን ዝነብር ስለ ዝኾነ ፈጺሙ ከድሕኖም ይኽእል እዩ ይብለና ጎይታና የሱስ ክርስቶስ። ስለዚ ንሱ እቲ እንጌራ ህይወት ንሱ እዩ። ምልኣት የሱስ ክርስቶስ መድሓኒ ዓለም ምስ እንሓስብ፣ ብዛዕባኡ ምስ እንሓስብ፣ ከም ናቱ ዝበለ መልክዕ ንሕና ክንረክብን ክንልወጥን ብመልክዑ ክንሕደስን ንደሊ። ከምቲ እነምልኾ ከም ፈጣሪና ንምዃን ነፍስና ትጠምን ትጸምእን። ኣቓልቦናን ሓሳባትናን ኣብ ክርስቶስ ምስ ዝኸውን፣ ብዛዕባኡ ምስክርነትና ንኻልኦት ዝዓዘዘ ይኸውን። ኣብዚ ዓለም ከኣ ንውክሎ ማለት እዩ። ብሓቂ ከምቲ ንሱ ዝበሎ፣ መሰኻኽረይ ክትኮኑኒ ኢኹም ኣብዚ ዓለም እዚኣ ዝበሎ። መጽሓፍ ቅዱስ ተመራመርቲ ንዝኾኑ ሰባት ጥራይ ኣይተጻሕፈን። ብሓቅስ ንኹሉ ሰብ ክባጻሕ ዝተዋህበ መጽሓፍ እዩ። ኣብኡ ንምድሓን ዘድሊ ሓቅታት ከም ጸሓይ ቀትሪ ኮይኑ በሪሁ ኣሎ። ስለዚ ብዘይካቶም ነቲ ተገሊጹ ዘሎ ፍቓድ ኣምላኽ ገዲፎም ናይ ገዛእ ርእሶም ርድኢት ክስዕቡ ዝደልዩ እንተዘይኮይኑ ማንም ክስሕቶ ኣይክእልን እዩ። ግሉጽ እዩ እቲ ኣብ ቃል ኣምላኽ ተጻሒፉ ዘሎ መገድታት ኣምላኽ። መልእኽትታት ቅዱሳት ጽሑፋት ንምፍላጥ ናይ ሰብ ትርጉማትን ምስ ክርክርን ዘድሊ ኣይኮነን። ምስ ምክርኻር ናይ ቃል ኣምላኽ መልእኽቲ ንምርዳእ ንቃል ኣምላኽ ባዕልና ከነንብቦን ከነጽንዖን ይግብኣና እዩ። ካልኦት ሰባት ኣብ ክንዳና ክሓስቡልናን ክመራመሩልናን እንተ ደኣ ፈቒድናሎም፣ ዓቕምና ሓንካስ፣ ክእለትና ድማ ጸቢብ ይኸውን። ሰብ ነቲ ዋና ነገር መጽሓፍ ቅዱስ ኣሰሩ ተኸቲሉ፣ መጻሕፍቲ ምስ መጻሕፍቲ፣ መንፈሳዊ ነገር ድማ ምስ መንፈሳዊ ነገር እናረኣኣየ ምስ ዝሰርሕ ኣእምሮኡ ይገፍሕ እዩ። ከምኡ እዩ ዝብል እቲ ቃል ኣምላኽ። ጽሑፋት፣ ቅዱሳት ጽሑፋት ምስ ቅዱሳት ጽሑፋት እንዳነጻጸረ ማለት እዩ ሰብ። ፍልጠት ንምብርታዕ ካብ መጽሓፍ ቅዱስ ምምሃር ካልእ ዝበልጽ ነገር የለን። ልዕል ካብ ዝብል ሰፊሕ ናይ መጽሓፍ ቅዱስ ሓቂ እንተዘይኮይኑ፣ ንሓሳብ ልዕል ከብል ካልእ ዝበርትዐ ሓይሊ ከምኡ ካልእ ዓቢ መጽሓፍ የለን። ቃል እግዚኣብሔር ከምቲ ዝግብኦ ተጸኒዑ እንተዝኸውን ወይ ከዓ ተፈሊጡ እንተዝኸውን ሰባት ናይ ኣእምሮ ስፍሓት፣ ዕብየት፣ ባህሪ፣ ዝጸንዐ ሓሳብ ምረኸቡ ነይሮም። እንተኾነ ግና መጽሓፍ ቅዱስ ብታህዋኽ ብምንባብ ዝርከቦ ዓቕሚ ሒደት እዩ። ሃዊኽካ በቃ ከም መጽሓፍ ቅዱስ ኣብ ሓጺር ግዜ ከንብቦ ኢልካ ስቕ ኢልካ ሸፈፍ ሸፈፍ እንዳበልካ ዝሕለፍ ኣይኮነን። ሓደ ንመጽሓፍ ቅዱስ ኣንቢቡ ክሳዕ መወዳእቱ ወዲእዎ ይኸውን። ምስ ናይዚ ጽባቐኡ ንምርኣይ ወይ ከዓ ዝዓመቖን እተሰወረን ትርጓሜኡ ንምርካብ ይጨንቆ ይኸውን ማለት እዩ። ሰብ ተደኣ ከምኡ ገይሩ ኣንቢብዎ ቅልጥፍ ቅልጥፍ ኢልካ። መጽሓፍ ቅዱስ ዘመልክተና ነገር ንኣእምሮ ሓሳብ ዝገልጽ፣ ካብኡ ንትረኽቦ ፍልጠት ንሓሳብ ምድሓን ክሳብ ዝሰማማዕ ዝተጸንዐ ሓደ ናይ መጽሓፍ ቅዱስ ምቃል ብጥንቃቐ ምዝንበብ ካብ ብዙሕ ምዕራፋት ሕልፍ ሕልፍ ኢልካ ምንባብ ይበልጽ። ብዙሕ ዝኸበረን ዝሓሸን ምዃኑ ፍሉጥ ክኸውን ኣለዎ። ማለት ሲ ስቕ ኢልካ ኣብ ሓጺር ግዜ ኣንቢበዮ ካብ ምባል ሓንቲ ጥቕሲ ኣጽኒዑ ሓደ ሰብ ካብኣ ዝረኽቦ ዓሚቕ ፍልጠት እንድሕር ኣሎ እሱ ይሓይሽ። ካብ ሓንቲ ጥቕሲ ኣንቢብካ ትርጉም ትረኽበላ ይሓይሽ ካብ ንብሙሉእ መጽሓፍ ቅዱስ ሕልፍ ሕልፍ ኢልካ ካብ ምንባብ። መጽሓፍ ቅዱስ ካባኻ ካብ ሰብ ክፍለ ኣይግብኦን። ግዜ ምስ ረኸብካ ክንበብ ይግባእ ኩሉ ግዜ። እዚ ብሓቂ እቲ ብዙሓት ሰባት ክርድእዎ ዘለዎ ማለት ሲ ጥቕስን ኣውራ ነገሩን ኣብ ልቢ ሰብ ክነብር ይግብኦ። ኣብ መንገዲ ክትከይድ ከለኻ እውን ዘይምርሳዕ፣ ቁሩብ ክፍሊ ኣንቢብካ ብምስትንታን ኣብ ኣእምሮኻ ይቕረጽ ማለት እዩ። ብዘይ ዓሚቕ ምስትንታንን ጽኑዕ ጸሎትን መንፈሳዊ ጥበብ ክርከብ ኣይከኣልን እዩ ኣብ መጽሓፍ ቅዱስ። ሓደ ሓደ ናይ መጽሓፍ ቅዱስ ክፍልታት ከተስተውዕሎም ዘየሸግሩ ግሉጻት እዮም። እንተኾነ ገለ ክፍልታት ትርጓሜኡ ንምስትውዓል ብተሎ ማሕ ኢሉ ኣይረአን ይኸውን፣ ቀልጢፉ ማለት ሲ ግዜ የድሊ። ከምቲ ኣቐዲምና ዝበልናዮ ጽሑፋት ንጽሑፋት ምንጽጻር የድሊ። ነዚ ከምዚ ዝበለ ትምህርቲ ተመላሊስካ ክተጽንዖ እዩ ዝግባእ። ብጥንቃቐ እናደጋገምካ ምምርማር ይግባእ። ቅድም ዘንበብካዮ ክፍሊ ድማ ንድሕሪት ተመሊስካ ብጸሎት ምንባብ ማለት እዩ። ከምዚ ጌርካ ዘጽናዕካዮ ትምህርቲ ይጠቅም እዩ። ከምቲ ድላይ መገድን ኣብ ውሽጢ ምድሪ እተሰወሩ ናይ ክቡር ማዕድናት ሱር ዝረክብ፣ ከምኡ ድማ ንቓል እግዚኣብሔር ኩሉ ሳዕ ከም ክቡር መዝገብ ጌርካ ክድለ፣ ነቲ ዋጋኡ ኣዝዩ ክቡር ዝኾነ ሓቂ ኸኣ ይርከብ ማለት እዩ። እዚ ግና ካብቶም ብሸለልትነት ዝመራመሩ ዝተሰወረ እዩ። ከም ዝኣመሰለ ነገር ማለት እዚ ትግሃት የድሊ። እንተ ደኣ ሓደ ሰብ ደጊሙ ነዚ ዘንበቦ እንደገና ተመሊሱ ከንብቦ ከሎ፣ ነቲ ብርትዕ ብርትዕ ዝበለ ኣጸቢቑ ጻዕርታት ወሲኹ ከንብቦ ከሎ፣ እዚ ፍሉይ ኣናባባ እዩ። ካብቲ ስቕ ኢልካ ሕለፍ ሕለፍ እናበልካ ኣብ ሓጺር ግዜ ነቲ መጽሓፍ ቅዱስ ምውድኡ። እቶም ንቓል ኣምላኽ ብልቦም ዘስተንትንዎ፣ ንሱ ኣብ ልቦም ከም ፈልፋሊ ማይ ህይወት ይውሕዝ። መጽሓፍ ቅዱስ ብዘይ ጸሎት ክጽናዕ ኣይግባእን። ገጽ ቅድሚ ምቕላዕ፣ ማለት መጽሓፍ ቅዱስ ቅድሚ ምኽፋት፣ መንፈስ ቅዱስ ክገልጸልና ምልማን ይግብኣና። ዝለመናዮ ድማ ንረክብ። ናትናኤል ናብኡ ምስ መጸ፣ ናብ መድሓኒና የሱስ ክርስቶስ፣ የሱስ ከምዚ ኢሉ፣ "እንሆ ጉርሒ ዘይብሉ ቅኑዕ እስራኤላዊ።" ናትናኤል ከኣ መሊሱ፣ "ኣበይ ትፈልጠኒ?" የሱስ ከኣ ከምዚ ኢልዎ፣ "ፊልጶስ ከይጸውዓካ ኣብ ትሕቲ በለስ ከሎኻ ርእየካ" ኢልዎ ኣብ ወንጌል ዮሃንስ ምዕራፍ 1 ፍቕድታት 47 48። ሓቂ እንታይ ከም ዝኾነ ንምፍላጥ ብርሃን ክንረክብ እንተለመናዮ፣ የሱስ ከምኡ ኣብ ተሰወረ ስፍራ ጸሎት ይርእየና። ኣብቲ ብርሃን ዝመልኦ ዓለም ዝነብሩ መላእኽቲ ብትሑት ልቢ መንፈስ ቅዱስ ናብ ዝመርሖም ምስ ዝኸዱ ሰባት ሓቢሮም ምስኦም ይኾኑ ከዓ መላእኽቲ ማለት እዩ። መንፈስ ቅዱስ ንመድሓኒ ዓለም ልዕል የብሎ፣ ንጎይታና የሱስ ክርስቶስ የኽብሮ ድማ። ስራሕ መንፈስ ቅዱስ ኣብ ክንዲ ክርስቶስ ኮይኑ ስራሕ ጽድቂ ክርስቶስ፣ ንጽህና ብክርስቶስ እንረኽቦ ዓቢ ምድሓን ከፍልጠና እዩ። የሱስ ከምዚ ኢሉ ኣሎ፣ "ንሱ ካባይ ክወስድ ክነግረኩም እውን እዩ" ይብል ኣብ ወንጌል ዮሃንስ ምዕራፍ 16 ፍቕዲ 14። ኣምላኻዊ ሓቂ ፍረ ዘለዎ መምህር እቲ መንፈስ ሓቂ ጥራይ እዩ፣ የሱስ መንፈስ ቅዱስ። ኣምላኽ ንወገን ሰብ ብዙሕ ስለ ዘኽበሮ ንሓደ ወዱ ስሊኦም ክመውት ኣሕሊፉ ሂብዎ። ንመንፈሱ ድማ ንሰብ ክምህር ናይ ዘለኣለም መራሒ ክኸውን ሸይምዎ ኣሎ ንመንፈስ ቅዱስ። ኣቤት ክንደይ ዕድል እዩ! ማለት እግዚኣብሄርሲ ንመንፈስ ቅዱስሲ ናይ ዘለኣለም መራሒ ናይ ደቂ ሰባት ክኸውን ሸይምዎ። ስለዚ ሰባትሲ ብመንፈስ ቅዱስ ክምርሑሲ እግዚኣብሄር ፈቒዱ። ስለዚ ሰባት ግን ነዚ ዓብዪ ህያብ እዚ ከስተውዕልዎ፣ ነቲ እግዚኣብሄር ናይ ደቂ ሰባት መምህር ክኸውን ዝሸሞ መንፈስ ቅዱስ ንዕኡ ስልጣኑ ፈሊጦም ብኡ ክምርሑ ክጽልዩ ሰባት ከነስተውዕሎ ዝግባኣና። እሞ እግዚኣብሄር ይመስገን ስለ ዝነበረና ግዜ። ቃል ኣምላኽ ወሳኒ እዩ ንእግዚኣብሄር ንምፍላጥ። መንፈስ ቅዱስ ድማ መምህርና እዩ። ከመይ ብኡ ኢና ንእግዚኣብሄር ክንፈልጦ እንኽእል። ንሕና ግን መጀመርያ ንእግዚኣብሄር ክንፈልጦ ከም እንደሊ ባህግናን ድልየትናን ክንገልጽ፣ ንሱ ድማ ኩሉ ሳዕ እቲ ንደቂ ሰባት መምህር ሓቂ ክኸውን ዝሸሞ መንፈስ ቅዱስ ከኣ ነቲ ናይ ብሓቂ ከምቲ ናትናኤል ዝተባህለሉ ጉርሒ ዘይብሉ ቅኑዕ እስራኤላዊ ብቕንዕና ንእግዚኣብሄር ምስ እንቐርቦ፣ ንሱ ድማ ኩሉ ግዜ ንዓና እቲ ሓቂ ክገልጸልና እግዚኣብሄር ድሉው ምዃኑ ተስፋ ሂቡና ኣሎ። እሞ እግዚኣብሄር ይመስገን ስለ ዝሰማዕናዮ ቃል። ጎይታ ብሓቂ ንቓሉ ኣብ ልብና ክንዓቕሮ ንሱ ይደግፈና። ንዑ እናፈለጥና ኣብ ጸጽባሕ ክንዓቢ ኸኣ ንሱ መንፈሱ የውሕዘልና። ብጸሎት ንዕጾ እምበኣር። ቅዱስ ኣቦ ተመስገን ስለዚ ግዜ እዝን ስለዚ ሰዓት እዝን ስለ ቃልካ ክብርን ምስጋናን ንዓኻ ይኹን። ዎ እግዚኣብሄር ኣቦ ንዓኻ ክንፈልጠካ፣ ንዓኻ ክንርእየካ፣ ኩሉ ሳዕ ብኣኻ ክንምራሕ ንደሊ ኣሎና። ከምቲ ተስፋኻ ድማ ነቲ ንደቂ ሰባት ክመርሕ፣ ናብ ሓቂ ኩሉ ክመርሕ ዝሾምካዮ መንፈስካ ከተፍስሰልና፣ ብኣኻ ክትመርሓና፣ ስለ ርእስኻ ክትገልጸልና፣ ኩሉ ግዜ ብኣኻ ከተዕብየና ንጽሊ። ብስም ጎይታና የሱስ፣ ኣሜን።